13 ግንቦት ፍቅሪ ብጻይ ኣብ እግዝእትና ማርያም ንፍቅሪ ኣምላኽ ፍቅሪ ብጻይ ይኽተሎ እግዚአብሔር ኣምላኽካ ብኩሉ ልብኻ ብኩሉ ነፍስኻ ብኩሉ ሕሊናኻ ኣፍቅሮ እዚ ቀዳማይን ዝዓበየን ትእዛዝ እዩ እቲ ካልኣይ ከዓ ነዚ ዝመስል እዩ ንብጻይካ ከዓ ከም ርእስኻ ኣፍቅሮ ይብል ኢየሱስ ቅዱስ ዮሐንስ ከዓ እንካብኡ እዚ ትእዛዝ እዚ ተቐቢልና ንእግዚአብሔር ዘፍቅር ንብጻዩ ከዓ የፍቅር ብምባል የተሓሳስበና ኣብ ዝሓለፈ ዓንቀጽ እግዝእትና ማርያም ክብ ዝበለ ፍቅሪ ኣምላኽ ከም ዝነበረ ሪኢና ኣብዚ ዓንቀጽ እዚ ከዓ ውዕውዕ ፍቅሪ ብጻይ ከም ዘለዋ ክንገልጽ ኢና ነቶም ኣብዛ ምድሪ ስደትን ኣብ ማእከል ድንገት ሽግርን ዘለዉ ኣሕዋት ወዳ በቲ እናታዊ ፍቅራ ትገደሰሎም ብምባል ጉባኤ ቫቲካን ካልኣይ ማርያም ፍቅራ ደቂ ኣዳም ከም ዘለዋ የረጋግጸልና ኣብ እግዝእትና ማርያም ከምቲ እውነተኛን ሙሉእን ፍቅሪ ኣምላኽ ዝነበረ ከምኡ ከዓ እውነተኛን ሙሉእን ፍቅሪ ብጻይ ነበረ ከመይ ፍጹም ፍቅሪ ኣምላኽ ብዘይ ፍቅሪ ብጻይ ኣይሕሰብን እዩ ማርያም ፍጹም ፍቅሪ ብጻይ ስለ ዝነበራ ኣደ መድሃኒ ዓለም ክትከውን ሕራ ይበለት ኣብ ጉዳይ ድሕነትና ክትሳተፍ ደልየት ቀራንዮ ነቲ ሓደ ፍቁር ወዳ ምእንቲ ካሕሳ ሓጢአትና ወፍየቶ እንካብ ህይወት ወዳ ድሕነትና ሓረየት ድንግል ማርያም ዘመራ ቅድስቲ ኤልሳቤጥ ጸኒሳ ምስ ሰምዐት ብጸገም መንገዲ ከይተገደሰት ክትበጽሓ ቐልጢፋ ኸደት ኣብ ጸገማ ክትሕግዛ ኢላ ምስኣ 3 ወርሒ ጸንሐት ኣብ ናይ ቃና ዘገሊላ መርዓ ከዓ እቲ ወይኒ ተወዲኡ እሞ እቶም ሰብ ጉዳይ ብፍጹም ሓዚኖም ምስ ተዓዘበት ንኢየሱስ ክረድኦም ተዛረበቶ ኣብዛ ምድሪ እዚኣ እንከላ እግዝእትና ማርያም ንኹሉ ሰብ ተፍቅር ነበረት ንጽጉማት ተረድእ ንሕዙናት ተጸናንዕ ነበረት ፍቅሪ ብጻይ ኣብ ክንደይ ተጋድሎ የብጽሓ ነበረ ነቶም ዘሳቒዋ ክንዲ ትጸልኦምን ትቕየመሎምን ትምሕሮም ነበረት ፍቁር ወዳ ኢየሱስ ድሕሪ ክንደይ ውርደትን ስቓይን ኣብ መስቀል ጠልጠሊሉ ክመውት ምስ ረኣየቶ ልባ ብሓዘን ሓረረ እንተኾነ በዝውን ነቶም ጸላእቲ ወዳ ኣይጸልኣቶምን ነዚ ኩሉ ሕሰሞም ረሲዓ ብዓይኒ ምሕረት ጠመተቶም ከምቲ ወዳ ኦ ኣቦይ ዝገብርዎ ዘለዎ ይፈልጡን እሞ ይተሓዘሎም ዝበሎ ከምኡ ከዓ ንሳ ብመንፈስ ርሕራሄ ተደፊኣ ነቲ ብርቱዕ ግፍዖም ረሲዓ ምእንቲ ንስሕኦም ጸልየት ናይ ወላዲተ ኣምላኽ ፍቅሪ ብጻይ ከስ የደንቕ እዩ ኣብ ሰማይ ኮይና ከዓ ንኹልና ሕያወትን ክፉኣትን ከይበለት ትሕልወናን ትረድኣናን ኣላ ቅዱሳን በዚ ናይ ማርያም ፍቅሪ ብጻይን ክናገሩ ከምዚ ይብሉ ኦን ካብ ኣንስቲ ዝተባረኽኪ ብንህፅናኺ ንመላእኽቲ ትበልጽ እዮም ብርሕርሕናኺ ንቅዱሳን ትበልጽ እዮም እናበሉ ይውድስዋ ቅዱሳን ሰልሞ ቅዱስ ቦናቨንቱራ ማርያም ንዓለም ኣፍቂራቶ ክሳብ በኽሪ ወዳ ምእንትኡ ምውፋይ በጺሓ ይብል ማርያም ንኹሉ ኮይና ንሊቃውንቲ ኾነ ንደናቑር ብዓብዪ ፍቕሪ ተገልግሎም ይብል ቅዱስ በርናርዶስ ንሕና ብፍቕሪ ብጻይ ብዙሕ ዝጐድለና ኣብ ቅድሚ እዚ ናይ እግዝእትና ማርያም ዝሃንጽ ኣብነት ሓፊርና ንተርፍ እንካብ ፍቕሪ እግዚኣብሔር ፍቕሪ ብጻይ ይብርትዓና ንብጻይና ምፍቃሩ ብዙሕ የሸግረና ንምጽልኡ ግን ኣይጽግመናን እዩ ብፍቕሪ ርእስና ተዋሒጥና ንብጻይና ንርስዖ ኣብ ጸጎሙ ክንዲ ንሕግዞ ሸለል ንብሎ ፍቕሪ ርእስና ንብጻይና ምጽልኡ የብጽሓና ብጻይና ፈሊጡ ወይ ከይፈለጠን ተበደለና ንጸልኦን ንቕየመሉን ምስኡ ምርኻብ ሰላም ምባል ንኣቢ ምስ ብጻይና ተጻሊእና እንከለና ከዓ ምስ ኣምላኽና ጽቡቕ ዘለና ኣብ ፍቕሩ ዘለና ይመስለና ሓደ ምስ ብጻዩ ተጻሊኡ እንከሎን እግዚኣብሔር ፍቁረየ እንተበለ ሓሳብ እዩ ነቲ ዝርእዮ ብጻዩ ዘይፍቀረ ከመይ ኢሉ ነቲ ዘይርእዮ እግዚኣብሔር ክፍቅር ክእል እናበለ የጠንቅቐና ቅዱስ ዮሐንስ ኣብነት ሊዮን ትራቸስ ዝተባለ ሓደ ንፉዕ ሓለቓ ወታደር ሓደ መዓልቲ ብዱር ክሓልፍ ከሎ ሓደ ሰብ ከስቆርቆር ሰምዐ ናብቲ ድምፂ ዝስምዖ ዝነበረ ስፍራ እንተኸደ ሓደ ዕውር መንገዲ ዝጠፍኦ ኣብ ምድሪ ተደርቢዩ ጸንሖ ሊዮን ብፍቕሪ ብጻይ ተደፊኡ ናብኡ ቀሪቡ ኣጸናንዖ ድሕሪ እዚ ተሰኪሙ ኣብ ጽቡቕ ቦታ ኣብጽሖ ገድፎ ምስ ደለየ ጸሚኤ ይበሎ ሊዮን ናብቲ ጸምጸም በረኻ ማይ ይሓሰስ በለ ግዳ ነቕጽ ስለ ነበረ ቀበጸ ተስፋ ቆሪጹ ናብቲ ዕውር ክምለስ እንከሎ ኣይፋልካን ንቕድሚት ደኣ ብል ማይን ጭቃን ክትረክብ ኢኻ ሽዑ በቲ ማይ ንጽምኡ ከተዝሕለሉ ኢኻ በቲ ጭቃ ከዓ ንዓይኑ ለፊትካ ክትሕውዮ ኢኻ ደረዚ ብዝገበርክዮ ናይ ጥዕናን ፍቕርን ስራሕ ንጉስ ክሽየም ኢኻ ንዓይ ድማ ቤተ ክርስቲያን ክሰርሐለይ ኢኻ እናበለት
እግዝእትነ ማርያም ተአምራታዊ መንገዲ ተናገረቶ። ልዮን ገሪሞ መሊሱ ማይ ሃሰስ በለ። ከምቲ ዝበለቶ ከዓ ረኸበ። ማይን ጭቃን ሒዙ ናብቲ ዕውር ከደ። ማይ ኣስተዮ ንዓይኑ ከዓ ብጭቃ ለፈጦ። ዓይኑ ድማ ቋሕ በለ። ድሕሪዚ ወዮ ዕውር ነቲ ዘርሓኖ ልዮን ብዙሕ ኣመስገኖ። ድሕሪ ቁሩብ ግዜ እቲ ዝገዝእ ነበረ ንጉስ ስለ ዝሞተ ህዝቢ ሓቢሩ ልዮን ይንገስ እናበለ ለመነ። እዚ ብድላይ ማርያም ንጉስ ምስ ኮነ ንኽብራ ኢሉ ቤተ ክርስቲያን ኣስርሐላ። ቁርፂ ፍቓድ ንብፃይና ምፍቃሩ ትእዛዝ ኣምላኽ እዩ። ፍቕሪ ኣምላኽ ከዓ ብዛይ ብፃይ ጎደሎ እዩ። ንትእዛዝ እግዚኣብሔር ክንፍጽም ንብፃይና ነፍቅሮ ከምቲ እግዝእትነ ማርያም ጌራ ተፍቅሮ ጌርና ነፍቅሮ። ቀስተ ጸሎት ኦ ኣብነት ፍቕሪ ብፃይ ዝኾንኪ ማርያም ንሕና ከዓ ንብፃይና ከማኺ ከነፍቅሮ ርድእና። ሰላም ንዓኺ ኦ ማርያም ጸጋ ዝመልአኪ እግዚኣብሔር ምሳኺ እዩ። ካብ ኣንስቲ ዝተባረኪ ናይ ክርስቶስ ፍሬስ ከዓ ዝተባርኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንዓናን ንሓጣን ንሕጂን ንግዜ ሞትናን ኣሜን። ስብሃት ንኣብን ወልድን መንፈስ ቅዱስን ይኹን ጥንቲ ከም ነበረ ሕጂ ከዓ ንወትሩን ዘለዓለም ዓለም ኣሜን።